الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። ኣብቲ ናይ ጉዳይ ተውሒድ ኣብኡ ኢና ንዛረብ ዘለና። ተውሒድ ኣገዳስነቱ ልዕሊ ኩሉ ምዃኑ ኣብቲ መእተዊ ገሊጽና ነይርና። ተውሒድ ክበሃል እንከሎ إفراد الله سبحانه وتعالى بالعبادة وبما يختص به። ኣብ ዒባዳ ክትገብር እንከለኻ ንኣላህ ስብሓነሁ ወተዓላ ንብሕቱ ክትግዝኦን ኣብቲ ንዕኡ ዝምልከት ናይ ረቢ ስብሓነሁ ወተዓላ ድማ ተውሒድ ክትገብር። ናይ ረቢ ስብሓነሁ ወተዓላ ኻስ ድኾነ እንታይ እዩ? መን እዩ ዝኸልቕ? መን እዩ ዘምውት? መን እዩ ዘሕዊ? መን እዩ ርዝቂ ዝህብ እንተ ደኣ ተባሂልካ ኣላሁ ስብሓነሁ ወተዓላ ኢኻ ትብል። እዚ ናይ ረቢ ስብሓነሁ ወተዓላ ኣዕማል፣ ኣፍዓል ዝኾነ ንሱ ጥራሕ እዩ ዝፍጽሞ ኢልካ ምእማን ሓደ ካብቲ ናይ ክፍሊ ናይ ተውሒድ እዩ። እንተኾነ ግን ረቢ እዩ ዘሕዊ፣ ረቢ እዩ ዘምውት፣ ረቢ እዩ ኩሉ ነገራት ዝገብር እንዳበለ ሓደ ሰብ እንተ ደኣ ኣብ ዘይረቢ ዒባዳ ዝውዕል እንተ ደኣ ኮይኑ፣ ንዘይረቢ ዝውከል፣ ንዘይረቢ ዝሓርድ፣ ንዘይረቢ ዝማጻባዕ እንተ ደኣ ኮይኑ ግን እዚ ተውሒዱ ሙሉእ ኣይኮነን፣ እኳ ደኣ ኣብ ሽርክ ወዲቑ ኣሎ ማለት እዩ። ንተውሒድ ዝጻረር እንታይ እዩ? ዒባዳ ብሙሉኡ ንረቢ ዝግባእ ናብ ዘይረቢ እንተ ደኣ ኣውዒልካዮ ኣብ ሽርክ ወዲቕካ ይበሃል ማለት እዩ። እዚ ኸኣ እቲ ብዝያዳ ክንጥንቀቐሉ ዘለና ጉዳይ፣ ጉዳይ ናይ ሽርክ እዩ ማለት እዩ። እምበር ረቢ ስብሓን ወተዓላ ንሱ እዩ ዝኸልቕ፣ ረቢ ንሱ እዩ ዘምውት፣ ረቢ ንሱ እዩ ዘሕዊ ምባል ጥራሕ እኽልቲ ኣይኮነትን። ቀንዲ ኣበየነይቲ ድማ ትምዘን? ኣብታ ዒባዳኻ። እምበር ረቢ ስብሓን ወተዓላ የሕዊ፣ የምውት፣ ኩሉ ነገራት ኣብ ኢዱ ምዃኑ እቶም ነቢይና ሙሓመድ ዓለይሂ ሰላቱ ወሰላም ዝቃለስዎም ዝነበሩ እውን ነዚ የረጋግጹ ነይሮም እዮም። ولهذا ربنا عز وجل እንታይ ኢሉ? ولئن سألتهم من خلق السماوات والأرض ليقولن الله። መን እዩ ሰማያት ፈጢሩ፣ መን እዩ መሬት ፈጢሩ ኢልካ እንተ ደኣ ሓቲትካዮም ኣላህ እዩ ኢሎም ክምልሱልካ እዮም። እዘን ኣላህ ምዃኑ ይፈልጡ ነይሮም፣ ኩሉ ነገራት ዝገብር። እንታይ እያ ደኣ እታ ኣብ መንጎ ረሱልን ኣብ መንጎ እቶም ሙሽሪኪን ወይ ድማ ዒባደት ገይርላህ ወዲቖም ተባሂሎም ዝቃለስዎም ዝነበሩ ኣየነይቲ እያ እንተ ደኣ ተባሂላ፣ ኣብታ ዒባዳ። ዒባዳ ክገብሩ ከለዉ ንኣላህ ስብሓን ወተዓላ ንብሕቱ ክንዲ ዝግዝኡ ኣብ ዘይረቢ ዒባዳ የውዕሉ ስለ ዝነበሩ፣ በዚ ድማ ሙሽሪኪን ተባሂሎም ማለት እዮም። ولهذا النبي صلى الله عليه وسلم ተቓሊሶሞም፣ النبي صلى الله عليه وسلم እውን ሙእሚኒን ሙስሊሚን ኢሎም ኣይቆጸርዎምን። ንምንታይ እንተ ደኣ ኢልካ፣ ኣብ ዒባዳ ንዘይረቢ ዒባዳ ስለ ዘውዕሉ ስለ ዝነበሩ። ስለዚ ተውሒድ ክበሃል እንከሎ ረቢ ይኸልቕ፣ ረቢ የሕዊ፣ ረቢ የምውት ጥራሕ እዚኣ እኽልቲ ኣይኮነትን። ንመን ከ ዒባዳ ትገብር፣ ንመን ከ ትውከል፣ ንመን ከ ትማጻባዕ፣ ንመን ከ ኩሉ ነገራትካ ተካይዶ ኣለኻ እንተ ደኣ ተባሂሉ፣ ንረቢ ስብሓን ወተዓላ ንብሕቱ እንተ ደኣ ዘይኮይኑ፣ እዚ ተውሒድካ ምሉእ ክኸውን ኣይክእልን እዩ። እሞ እዛ ሓንቲ ክፍሊ أفعال الله عز وجل፣ ተግባራት ናይ ረቢ ንሱ እዩ ኩሉ ዝገብሮ ኢልካ ምእማን፣ እዚ ብተግባር ብኣፍዓል ናይ ረቢ ኣሚንካ ኣለኻ። እታ ካልኣይቲ ኣገዳሲት ዝኾነት ብዙሕ ግዜ ጸገም ዘላ ኣብ መንጎቶም ርሱላትን ኣብ መንጎቶም ደቂ ሰባትን ተተሓሕቦም ዝነበረት ድማ ኣብታ ናይ ዒባዳኣ ማለት እዩ። توحيد الألوهية ይብልዎ። هو توحيد الله بأفعال العباد፣ ንስኻ ብተግባርካ ማለት እዩ። ወዲ ሰብ ብተግባርካ ንመን ኢኻ ዒባዳ ትገብር ዘለኻ? ብተግባር ናይ ረቢስ ኣሚንካ ኣለኻ። ረቢ እዩ ዘሕዊ፣ ረቢ እዩ ዘምውት፣ ናይ ረቢ ኩሉ ነገር ኢልካ ተግባራት ናይ ረቢ ኣሚንካሉ ኣለኻ። ንስኻ ኸኒ ኣብ ተግባርካ ንመን ኢኻ ዒባዳ ትገብር ዘለኻ? أفعال العباد። وذلك بإفراده سبحانه وتعالى። እምበኣሪ ኣብ ተግባራትካ ንስኻ ኣንታ ወዲ ሰብ ዒባዳኻ ብምሉኡ ንረቢ ስብሓን ወተዓላ ከተውዕሎ ኣለካ። ዱዓ ክትገብር ተኾይንካ፣ ክትልምን ተኾይንካ ናብ ረቢ ጥራሕ ተወጃህ። እዚኦም ኣብ ትሕቲ ረቢ ወይ ድማ ናብ ረቢ ከብጽሑኒ እዮም ኢልካ መንጎኛ ከይትገብር። እዚኣ ሓደጋ ዝኾነት እያ። ዱዓ ንረቢ ንብሕቱ ክትልምኖ ኣለካ። الخوف والرجاء والمحبة፣ ትፈትዎ፣ ትፈርሖ፣ ትተስፈወሉ ኩሉ ድማ ናብ ረቢ ክኸውን ኣለዎ። እወ ደቂ ሰባት ኣብቲ ዝኽእልዎ ክሕግዙኻ ክኽእሉ እዮም፣ ተስፋ ትገብረሎም ትኽእል ኢኻ። እንተኾነ ግን እቲ ኩሉ ነገር ዝውድኦ ኣላህ ስብሓንሁ ወተዓላ ጥራሕ እዩ። ስለዚ እቲ ሙሉእ ፍርሒ፣ እቲ ሙሉእ መሓባ፣ እቲ ሙሉእ ተስፋ ትገብረሉ ናብ ረቢ ጥራሕ ክኸውን ኣለዎ። ሰላትካ ይኹን ሓጅ ናትካ ይኹን ኩሉ ተግባራትካ ድማ ንኣላህ ስብሓን ወተዓላ ንብሕቱ ክትገብሮ ኣለካ። እዚ እቲ ተውሒድ ኣልኡሉህያ ዝበሃል ማለት እዩ። والحكمة من خلق الجن والإنس፣ ደቂ ሰባትን ኣጋንንትን ንምንታይ እዮም ተፈጢሮም? ንምንታይ ኢኻ ተፈጢርካ ተባሂልካ ኣብ ትሕተተሉ ግዜ መልስኻ እንታይ እዩ ክኸውን ደለዎ? لعبادة الله عز وجل፣ ንረቢ ስብሓን ወተዓላ ንብሕቱ ክግዝኦ። ረብል ዓለሚን ኸሊቁና ኣምጺኡና ኣብዛ ኣዱንያ ማለት እዩ። ሕጂ እንታይ ክፍትነና ማለት እዩ? ንስኻትኩም ባሮት ናተይ ኢኹም፣ ንስኻትኩም ፍጡራት ናተይ ኢኹም። ኣነ ድማ መንገዲ ሓቅን መንገዲ ጥፍኣትን ኩሉ ድማ መምየ ድማ ገሊጸልኩም ኣለኹ። መንገዲ ሓቂ ሒዙ ንመጸ ንዘለኣለም መጨረሻ ዘይብሉ ጀና ክኣቱ እዩ። መንገዲ ጥፍኣት ድመረጸ ድማ ንዘለኣለም ድማ ኣብ ሓዊ ጀሃነም ክቕጻዕ እዩ። ሕክማ ናይ ረቢ ስብሓን ወተዓላ ኸሊቁና እዩ። እምቲሓን ድማ ኣለና፣ ኣብ ፈተነ ኣለና ማለት እዩ። ስለዚ እቲ ረቢ ስብሓን ወተዓላ ፈጢሩና ዘሎ ሕክማ ንምንታይ እዩ እንተ ደኣ ተባሂልካ፣ لعبادة الله عز وجل ክትብል ኣለካ። ولذلك ربنا عز وجل ኣብ ሱረት ዛርያት ኣገዳሲት ዝኾነ ሓንቲ ግዜ እተጠቐሰት፣ ምኽንያቱ ንሳ ኣገዳሲት እያ። ካሊእ ዘረባ ብድሕሪኡ የለን። ንሳ ድማ እንታይ እያ? ንምንታይ ኢኻ ተፈጢርካ ዓላማኻ ትመምየልካ? وما خلقت الجن والإنس إلا ليعبدون ኢሉ። ደቂ ሰባት ይኹኑ ኣጋንንቲ ይኹኑ ዝፈጠርኩም ንዓይ ንብሕተይ ክግዝኡኒ እየ ይብል ማለት እዩ። ኢዘን እቲ ኣሃምያ ናይዚ ተውሒድ እዚ፣ ተውሒድ ወይ ድማ ኣብቲ ናይ ዓቂዳ ዝያዳ ንግደሰሉ ዘለና ኩላ ግዜ ደጋጊምና ንምንታይ እዩ እንተ ደኣ ተባሂሉ፣ لأجله خلق الله الجن والإنس፣ ነዛ ተውሒድ እዚኣ እዩ ረብል ዓለሚን ደቂ ሰባትን ኣጋንንትን ኸሊቁ። أنه الفارق بين الموحدين والمشركين፣ መን እዮም ሙእሚኒን ዝበሃሉ፣ ኣመንቲ ዝበሃሉ፣ መን እዮም ከ ከሓድቲ ሙሽሪኪን ዝበሃሉ ድማ እታ ቀንዲ ፈላላይት መማይት ዝኾነት ድማ ንሳኣ ማለት እዩ። وعليه يقع الجزاء في الأولى والآخرة፣ ኣብ ኣዱንያን ኣብ ኣኼራን ጀዛእ ናትካ ትረኽቦ ድማ ብሰንኪ እዛ ተውሒድ እያ። ኢዘን የውም ኣልቅያማ ድሕነት ኣይክህልወካን እዩ ኢላ ተውሒድ ክህልወካ ኣለዎ። ሳልሳይ፣ لأجله أرسلت الرسل፣ ነዛ ጉዳይ እዚኣ ንኸብርሁ እዮም ድማ ልኡኻት ተላኢኾም። وأنزلت الكتب፣ ክቱብ ናይ ረቢ ቁርኣን ልከሪም መደምደምትኦም፣ ቅድሚኡ ድማ ብዙሕ መጽሓፍቲ ሓሊፉ። እዚ ኩሉ እዚ ዝወረደ እንታይ እዩ ከረድእ እንተ ደኣ ኢልካ፣ ነዛ ጉዳይ ናይ ተውሒድ ንዓ ንኸረጋግጽ እዩ መጺኡ። ኣላህ ስብሓን ወተዓላ ንሱ እዩ ንብሕቱ ዝግብኦ፣ ንሱ እዩ ኸሊቑካ፣ ንሱ እዩ ዘሙተካ፣ ንሱ እዩ ሽሻይካ ዝህበካ፣ ስለዚ ንዑ ጥራሕ ተገዛእ ንኽብሉ እዞም ኩሎም ርሱላት ተላኢኾም። ولهذا ربنا عز وجل ኣብ ቁርኣን ኣብ ሱረት ናሕል መበል 36 ኣያ እንታይ ኢሉ? ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت። ንኹሎም ህዝብታት መልእኽተኛታት ልኢኽናሎም፣ እዞም ዝተላእኹ ልኡኻት ድማ ሓንቲ እያ ቃሎም ነይራ። ናይ ኩላቶም ካብ መጀመሪኦም ጀሚርካ ክሳብ መደምደምታ ናይ ረሱል ሰለላሁ ዐለይሂ ወሰለም እንታይ እዩ ድብልኦም ነይሮም? أن اعبدوا الله واجتنبوا الطاغوت፣ ንረቢ ጥራሕ ተገዝኡ፣ ካብ ካሊእ ዒባዳ ርሓቑ። ጣኦት ድዩ፣ ደቂ ሰብ ድዮም፣ ኣጅናን ድዮም፣ መላኢካ ድዮም፣ ንኹሉ ግደፍዎ ኢኹም። ንኹሉ ራሕሪሕኩም ነቲ ሓደ ጎይታ ኣላህ ስብሓን ወተዓላ ንዑ ጥራሕ ተገዝኡ ንኽብሉ እዚኣ እዮም ተላኢኾም መጺኦም። ከምኡ እውን ረቡና ዓዘ ወጀል ኣብ ሱረት ኣልኣንብያ መበል 25 ኣያ እንታይ ኢሉ? وما أرسلنا من قبلك من رسول إلا نوحي إليه أنه لا إله إلا أنا فاعبدون። እዚኣ ድማ ግልጺ ዝኾነት ኣያኣ። وما أرسلنا من قبلك من رسول፣ ዝለኣኽናዮ ልኡኽ የለን ቅድሚኻ፣ إلا እንትርፊ نوحي إليه፣ እንትርፊ እዛ ዋሕይ እዚኣ ከነውርደሉ ተዘይኮይኑ። እንታይ ትብል? أنه لا إله إلا أنا فاعبدون፣ ብጀካይ ብሓቂ ዒባዳ ዝግብኦ የለን፣ ንዓይ ጥራሕ ድማ ተገዝኡኒ፣ ንዓይ ጥራሕ ድማ ኣምልኹኒ ትብል መልእኽቲ ናተይ ንዓኣ ሒዞም እዮም መጺኦም ኢሉ ረቡና ዓዘ ወጀል። ኢዘን እዛ ከሊመቱ ተውሒድ ትበሃል ደላ ንሳ እታ لا إله إلا الله ትብል ማለት እዩ። ማዕናሃ ድማ لا إله إلا الله ክትብል ከለኻ لا معبود بحق إلا الله ማለት እዩ። ብሓቂ ዒባዳ ዝግብኦ የለን ብጀካ ሓደ ኣላህ ማለት እዩ። እዛ لا إله إلا الله ትብል ክልተ ዓንዲ ኣለዋ፣ ክልተ ርኩን ኣለዋ። النفي والإثبات። ምርግጋጽ ኣለዋ፣ ከምኡ ድማ ምንጻግ ኣለዋ። መጀመርያ ትነጽግ፣ لا إله ክትብል ከለኻ ኢላህ ዝበሃል የለን፣ ዝምለኽ የለን ብሓቂ إلا الله፣ ብጀካ ሓደ ረቢ። እዛ لا إله إلا الله ክልተ ዓንድታት ኣለዋ ማለት እዩ። لها ركنان، النفي والإثبات። ላኢላሃ ክትብል ከለኻ ንኩሉ ነፊ ጀሚዕ ማ ዩዕበዱ ሚን ዱንላህ፣ ንረቢ ገዲፍካ ዒባዳ ዝግበር ንኩሉ ትነጽጎ ኣለኻ። ኢላላህ፣ ብጀካ ንሓደ ረቢ ኢልካ ድማ ናይ ኣላህ ስብሓን ወተዓላ ተረጋግጽ ማለት እዩ። እዛ ላኢላሃ ኢላላህ ቅድመ ኩነት ኣለዋ ወይ ድማ ሽሩጥ ከተማልኦ ዝግብኣካ ኣሎ። ላኢላሃ ኢላላህ ክትብል እንተ ደኣ ኮይንካ ዕልሚ ክህልወካ ኣለዎ፣ ፈሊጥካ ክትብላ ኣለካ። ሓደ ሰብ ወላ ሓንቲ ከይፈለጠ ስቕ ኢሉ ላኢላሃ ኢላላህ በል ኢልካዮ ላኢላሃ ኢላላህ ክብል ይኽእል። እንታይ ማለት ትርጉሙ እንተ ደኣ ደይፈልጦ እንተ ደኣ ኮይኑ ጥቕሚ የብሉን። እዛ ላኢላሃ ኢላላህ ክትፈልጣ ኣለካ። ላኢላሃ ኢላላህ ማለት ብጀካ ሓደ ኣላህ ዒባዳ ዝግብኦ ብሓቂ የለን። ኣላህ ስብሓን ወተዓላ ጥራሕ ዒባዳ ዝግብኦ ኢልካ ክትኣምን፣ እዚኣ ሓንቲ ማለት እዩ። ካልኣይ ድማኒ የቂን ክህልወካ ኣለዎ። ሙሉእ ብሙሉእ ምትእምማን ክህልወካ ኣለዎ። ሙተረድድ ድብል ምጥርጣር ክህልወካ የብሉን። የቂን ክህልወካ ኣለዎ፣ ሙሉእ ብሙሉእ ምትእምማን ክህልወካ ኣለዎ። ካልኣይ ወይ ሳልሳይ ማለት እዩ፣ እኽላስ ክህልወካ ኣለዎ። እኽላስ ማለት ድማ እዛ ቃል እዚኣ ክትብላ ከለኻ ንሰብ ፈሪሕካ ኣይኮንካን። እዛ ቃል እዚኣ ክትብላ ከለኻ መልሓስካ ዝብሎ ዘሎን ውሽጢ እምነትካን ሓንቲ ክኸውን ኣለዎ። ኣሚንካላ ክትብላ ኣለካ ብእኽላስ ብንጽህና ማለት እዩ። እዚኣ እኽላስ ብጀካ ንረቢ ተዘይኮይኑ ንኻሊእ ኢልካ ክትብላ የብልካን፣ ኣንጺህካ። ከምኡውን ብራብዓይ ሳድቕ ክትከውን ኣለካ፣ ሓቀኛ ክትከውን ኣለካ። ብመልሓስካ ላኢላሃ ኢለላህ ክትብል ትኽእል ኢኻ፣ ንሙሉእ ዓለም ማለት ክትዕሽዎ ትኽእል ኢኻ። ንኣላህ ስብሓን ወተዓላ ግን ውሽጥኻን ኩነታትካን ከይበልካ ከለኻን ስለ ዝፈልጥ ካብ ኣላህ ስብሓን ወተዓላ ዝሕባእ የለን። እዘን ሳድቕ ክትከውን ኣለካ። ኣርባዕተ። ሓሙሽተ፣ መሓባ ፍቕሪ ክህልወካ ኣለዎ ነዛ ላኢላሃ ኢለላህ ክትብላ ከለኻ ስኒ፣ ወይ ድማኒ ንኣላህ ስብሓን ወተዓላ ናይ ብሓቂ ክትፈትዎ ኣለካ። ረብል ዓለሚን ኸሊቑካ፣ ረብል ዓለሚን ሽሻይካ ሂቡካ፣ ረብል ዓለሚን ዝኩሉ ደረጃታት ኣብፂሑካ፣ ጌና ካብ ከብዲ ኣዴኻ ከለኻ ተንከባኺቡካ፣ ከምኡ ድማኒ መውፅኢ ኣፍኪሱልካ፣ ከምኡ ድማኒ ዝብላዕ ዝስተ ሂቡካ፣ ያዕኒ ካብ ካሊእ ፍጥረታት ንዓኻ መሪፁ ሰብ ገይሩካ ኣሎ። ኢዘን ላኢላሃ ኢለላህ እንተ ደኣ ትብል ኮይንካ ነዚ ኣሚንካሉ ዘለኻ ክትፈትዎ ኣለካ ማለት እዩ። ከምኡ እውን እንቅያድ ክህልወካ ኣለዎ። ነዛ ላኢላሃ ኢለላህ ምስ በልካያ ብኣኣ ተመሪሕካ ክትከይድ ኣለካ፣ ኣብኣ ክትጓዓዝ ኣለካ ማለት እዩ። እንቅያድ ክህልወካ ኣለዎ። እንተ ደኣ ብኣኣ ተቐይድካ ዘይትኸይድ እንተ ደኣ ኮይንካ ምሉእነት የብሉን ማለት እዩ። ሙቀየድ ክትከውን ኣለካ፣ ወይ ድማ ንሳ ትብሎ በዚ ላኢላሃ ኢለላህ ዝበልካዮ ብኡ ተመሪሕካ ክትከይድ ኣለካ። ኣልቀቡል ክህልወካ ኣለዎ። ሻውዓይ፣ ብማዕና ኣልቀቡል እንታይ ማለት እዩ? እቲ ትእዛዛት መፂኡ ዘሎ ሕራይ ኢልካ ክትቅበል ኣለካ፣ ክትነጽግ የብልካን። ቀቡል እንተ ደኣ ረብል ዓለሚን ዱዓ ክትገብሮ ከለኹም ንዓይ ጥራሕ ለምኑኒ እንተ ደኣ ኢሉ ንዑ ጥራሕ ትልምኖ። ላላ በዚ ገይረ እየ ድመጽእ ናብ ረቢ ክትብል የብልካን። ኩሉ እቲ ትእዛዛት መጺኡ ዘሎ ሕራይ ኢልካ ክትቅበሎ ኣለካ። ኢዘን ኣልዕልሙ ወልየቂኑ ወልእኽላሱ ወስድቁ ወልመሓባ ወልእንቅያዱ ወልቀቡል ሸውዓቲኤን ማለት እዩ። ኣልዕልም ፍልጠት፣ ከምኡ ምትእምማን የቂን ክህልወካ ኣለዎ። ከምኡውን ሊላህ ኢልካ ክትብላ ኣለካ። ርያእ ደይኮነት፣ ረኣዩለይ ስምዑለይ ዘይብሉ ክትከውን ኣለዋ። ከምኡ ድማኒ ስድቂ ክህልዋ ኣለዎ። ብሓቂ ክትብላ ኣለካ። ፈሪሕካ ዲኻ ወይ ገለ ዘይኮንካ እንታይ ደኣኒ ብሓቂ ፈቲኻ ክትብላ ኣለካ። ከምኡውን ፍቕሪ መሓባ ክህልወካ ኣለዎ። ከምኡውን ነታ ኣብኡ ተኣዚዝዎ ዘሎ ብኡ ተመሪሕካ ክትከይድ ኣለካ። ንኹሉ ትእዛዛት ድማ ንሻውዓይ ተቐባሊ ክትከውን ኣለካ ማለት እዩ። ከምዚ እንተ ደኣ ኮይኑ እዛ ላኢላሃ ኢለላህ ትጠቕመካ ማለት እዩ። መን ሓቀቀ ላኢላሃ ኢለላህ፣ እዛ ላኢላሃ ኢለላህ ብሓቂ ዝበላ በዚ ንብሎ ዘለና ቅድመ ኩነት ኣማሊኡ እንተ ደኣ ኢልዋ፣ ካብቲ ንዓ ዘጉድል እውን ካብኡ ድማ እንተ ደኣ ነጻ እንተ ደኣ ኮይኑ፣ እዚኣ ከምቲ ነቢይና ሙሓመድ ዓለይሂ ሰላቱ ወሰላም ዝበልዎ፣ ማ ሚን ኣሓድን የሽሃዱ ኣን ላኢላሃ ኢለላህ ወኣና ሙሓመደን ረሱሉላህ፣ ዝኾነ ይኹን ሰብ፣ ሓደ ሰብ፣ ማንም ዓረባዊ ይኹን ኣፍሪቃዊ ይኹን ዝኾነ ፍጡር ብሓቂ ላኢላሃ ኢለላህ ሙሓመድ ረሱሉላህ እንተ ደኣ ኢሉ፣ ብጀካ ሓደ ኣላህ ብሓቂ ዒባዳ ዝግብኦ የለን፣ ሙሓመድ እውን ረሱል ሰለላሁ ዐለይሂ ወሰለም፣ ሰይድና ሙሓመድ እውን ልኡኽ ናይ ረቢ እዮም ኢሉ ዝኣመነ፣ ሳዲቀን ሚን ቀልቢሂ፣ ካብ ልቡ ናይ ብሓቂ ብስድቂ እንተ ደኣ ኢልዋ ስኒ፣ ኢላ ሓረመሁ ላሁ ዐለ ናር፣ ሓዊ ጀሃነም ንኸይትበልዖ ረብል ዓለሚን ሓልይዎ እዩ። ኣላሁ ኣክበር። እዚኣ እምነት እዚኣ ፍኹስ ዝበለት፣ ግልጺ ዝኾነት፣ ሓቅነት ዘለዋሲ ካብዚኣ ዝሕብእ እንታይ ኣለካ? ግልጺ እያ። እዘን ነዚኣ እንተ ደኣ ኢሉ ሓደ ሰብ ብሓቂ እንተ ደኣ ኢልዋ ምን ኣህል ጀና ይኸውን ኣሎ። ከምኡ እውን ነቢና ሙሓመድ ሰለላሁ ዐለይሂ ወሰለም ማ ምን ዓብድን ቃለ ላ ኢላሃ ኢለላህ ሱመ ማተ ዐላ ዛሊክ ኢላ ደኸለ ልጀና ኢሎም። ላ ኢላሃ ኢለላህ ኢሉ ነዛ ላ ኢላሃ ኢለላህ ምስ በላ ድማኒ ኣሚኑ ብኣ ጓዓዝ ነይሩ ከምኣ ኢሉ እንከሎ ብዛ እምነቱ ከሎ እንተ ደኣ ካብዚ ዱንያ እዚ እንተ ደኣ ተፈልዩ ኢላ ደኸለ ልጀና፣ ጀና እዩ ዝኸውን ቦትኡ። እዚ እውን ዓብዪ ዕድል እዩ። እዛ ላ ኢላሃ ኢለላህ ምባል እቲ ዝዓበየ ደረጃ፣ እቲ ዝዓበየ ቦታ እዩ ዘለዋ። እምበኣረይ ላ ኢላሃ ኢለላህ ክትብል ከለኻ ከም ቀሊል ክረኣ የብሉን። ንሳ እያ ንጀና ተእትወካ ማለት እዩ። ረቢ ስብሓን ወተዓላ ንኹላትና ኣብኣ ክንጸንዕ ይወፍቐና። ወሰለ ላሁ ወሰለመ ዓላ ነቢይና ሙሓመድ።